ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣብ ከተማታት ፐነን ፔስካራን ዑደት ብምክያድ ምስ ኣውፈርቲ ተራኺቡን ኣፍረይቲ ትካላት በጺሑን። ካብቲ ቦታ ንዝበጽሓና ሓበሬታ ሓየሎም በረቐ ከም ዝስዕብ ኣወሃሂድዎ ኣሎ። ኣምባሳደር ኤርትራ ኣብ ሪፓብሊክ ኢጣልያ ዶክተር ፍስሓጽዮን ጴጥሮስ፣ ብመሰረት ዕድመ ከንቲባ ከተማ ፐነ ኣውራጃ ኣብሩሶ ኢጣልያ ዶክተር ሮኮ ዳልፎንሶ፣ ኣብ ከተማታት ፔነን ፔስካራን ዕዉት ናይ ስራሕ ምብጻሕ ከም ዘካየደ ካብቲ ቦታ ዝበጽሓና ሓበሬታ ኣመልኪቱ። ምስ ከንቲባ ከተማ ፐነ ዝገበሮ ርክብ ኣምባሳደር ፍስሓጽዮን፣ ንህልው ቁጠባዊ፣ ፖለቲካውን ልምዓታውን ገስጋስ ኤርትራ ብሓፈሻ፣ ኣብ መዳይ ጥዕና ተመዝጊቡ ዘሎ ዓወት ድማ ብፍላይ መብርሂ ድሕሪ ምሃብ፣ ኣብ መዳይ ጥዕና ምስ ኢጣልያ ዝግበር ምትሕግጋዝ ኣብ ጽቡቕ ደረጃ ከም ዘሎ ብምጥቃስ፣ ነዚ ንምድንፋዕ ምስ ከተማ ፐነ ዝግበር ምትሕግጋዝ ኣገዳሲ ከም ዝኾነ ኣረዲኡ። ከንቲባ ከተማ ፐነ ዶክተር ሮኮ ዳልፎንሶ ብግዲኡ፣ ጥምረት ህዝቢ ኤርትራን ንሃገሩ ዘለዎ ፍቕርን ከም ዝመስጦ ብምግላጽ፣ እዚ ድማ ንኤርትራ ኣብ ኩሉ መዳያት ደፋኢ ሓይሊ ከም ዝኾነ ገሊጹ። ኣብቲ ርክብ፣ ንታሪኽ ኤርትራ ካብ እዋን መግዛእቲ ክሳብ ሓርነትን ናጽነት ኤርትራን ንምውሓስ ዝነበረ ቃልሲ፣ ከምኡውን ቁጠባዊ ሓርነት ንምርግጋጽ ዝካየድ ዘሎ ንጥፈታት ዘንጸባርቕ ብስእሊ ዝተሰነየ መግለጺታት ከም ዝቐረበ እቲ ዝበጽሓና ሓበሬታ ኣረዲኡ። ኣብቲ ኣጋጣሚ፣ ክኢላ ሓፈሻዊ ሕክምናዊ መጥባሕቲ ዶክተር ፍራንኮ ቺያረሊ ኣብ ዘስምዖ ቃል፣ ኣብ መበል 40 ዓመት ዝኽሪ ፈስቲቫል ቦሎኛ ዝተዓዘቦ፣ ኣብ መንጎ ኤርትራን ኤርትራውያንን ዘሎ ፍቕርን ምትእስሳርን ዘንጸባርቕ መደባት ፍሉይ ጦብላሕታ ከም ዘሕደረሉ ገሊጹ። ብዘይካዚ፣ ኣምባሳደር ፍስሓጽዮን ጴጥሮስ ብዶክተር ፍራንኮ ቺያረሊ ተሰንዩ ኣብ ከባቢ ከተማ ፔስካራ ምስ ዝተፈላለዩ ኣውፈርቲ ብምርኻብ፣ ኣብ ኤርትራ ብዛዕባ ዘሎ ዕድላት ወፍሪ መብርሂ ሂቡን ፋብሪካ ሕጡብ በጺሑን። ኣብ ንኡስ ዞባ መንደፈራ ዝርከባ ዲጋታትን ራህያታትን ሎሚ ዓመት ብዝነበረ ህጡር ክራማት እኹል ማይ ኣዋህሊለን ከም ዘለዋ ክኢላ ሕርሻዊ ምህንድስና ኣብቲ ንኡስ ዞባ ኢንጂነር ፋሲል ክፍላይ ሓቢሩ። ኣብቲ ንኡስ ዞባ መንግስቲ ብዝገበሮ ልዑል ወጻኢታት ዝተሃንጻ 13 ዲጋታትን 23 ራህያታትን ከምኡውን ብዓድን ብውልቅን ዝውነና 60 ሓጽብታት መሊአን ምህላወን ዝገለጸ ኢንጂነር ፋሲል፣ ትሕተ ባይታዊ ትሕዝቶ ማይ ብምህብታም ንሰብ፣ እንስሳን ልምዓት ጀራዲንን ከገልግላ ምዃነን ኣብሪሁ። ዝሓለፈ ዓመት ብዝነበረ ዋሕዲ ዝናብ መብዛሕትአን ዲጋታትን ራህያታትን ዝረብሕ ማይ ብዘይምኽዛነን ትሕተ ባይታዊ ማይ ኣንቆልቂሉ ሕጽረት ዝስተ ማይ ሰብን ጥሪትን ኣጋጢሙ ምንባሩ ብምዝካር ድማ፣ ህዝቢ ነዚ ተገንዚቡ ተዋህሊሉ ንዘሎ ማይ ብግቡእ ክጥቀመሉን ከመሓድሮን ኣዘኻኺሩ። ኢንጂነር ፋሲል ኣብ መወዳእታ፣ እተን ኣብቲ ንኡስ ዞባ ዘለዋ ዲጋታትን ራህያታትን መብዛሕትአን ዓመት መጸ ብዝውህለል ድበት ይመልኣ ምህላወን ብምጥቃስ፣ ህዝቢ ኣብ ልዕሊአን ንዝርከብ ማይ ኩዖታት ብከትርታትን ዛላታትን ክፍውስ ኣዘኻኺሩ። ንክልተ ሰሙን ኣብ ሰለስተ ንኡሳን ዞባታት ማእከል ክካየድ ዝጸንሐ ምርጫ ምምሕዳራት ከባቢ ብጽፈት ከም ዝተሰላሰለ እዩ ዝግለጽ ዘሎ። ወኪል ኤሪና ዮናታን የዕብዮ ንኣካያዲ ስራሕ ምምሕዳር ዞባ ማእከል ኣዘራሪቡ ዘዳለዎ ጸብጻብ ኣሎ። ተኽለብርሃን ትካቦ ከቕርቦ እዩ። ካብ 19 ጥቅምቲ ኣብ ንኡሳን ዞባታት በሪኽ፣ ጋላ ነፍሕን ሰረጀቓን ክካየድ ዝጸንሐ ምርጫ ኣመሓደርቲ፣ ኣካየድቲ ስራሕን ኣናበርትን ምምሕዳራት ከባቢ ብ31 ጥቅምቲ ተዛዚሙ። ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ንዝተኻየደ ምርጫ ኣመልኪቱ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ዝተኻየደ ጎስጓስ ኣብ ምዕዋት ናይቲ መስርሕ ዓብዪ ኣስተዋጽኦ ከም ዝገበረ ገሊጹ። ሳላ ዕዙዝ ሱታፌ ህዝብን ዝምልከተን ኣካላትን እቲ ምርጫ ጽፉፍን ዕዉትን ነይሩ ዝበለ ኣቶ ዘርኢት፣ ብዝተኻየደ መስርሕ 36 ምምሕዳራት ከባቢ ነብሲ ወከፈን ኣመሓደርትን ኣካየድቲ ስራሕን 62 ዓድታት ድማ ሰሰለስተ ኣነባበርቲ ከም ዝመረጸ ሓቢሩ። ቀንዲ ዕላማ ናይቲ በብኸባቢኡ ዝተኻየደ ምርጫታት፣ ከገልግሉ ዝጸንሑ ዕድመ ስልጣኖም ስለ ዘብቅዐ፣ ነበርቲ እተን ምምሕዳራት ከባቢ ሓደስቲ ኣመሓደርቶም ብምምራጽ ጽፉፍ ምሕደራ ክረኽቡ ምዃኑ ዝሓበሩ ኣቶ ዘርኢት፣ ሓደስቲ ዝተመርጹ ኣመሓደርቲ ኣብ ምድንፋዕ ልምዓታዊ ዕማማትን ምሕያል ሓድነት ህዝብን ብዝለዓለ ክነጥፉ ኣዘኻኺሩ። እዚ ከምዚ ኢሉ እንከሎ፣ ነበርቲ ሓውሲ ከተማ ሕምብርቲ ብ2 ሕዳር ሸውዓተ ዝኣባላታ ቤት ምኽሪ ከም ዝመረጹ ዝረኸብናዮ ሓበሬታ ኣመልኪቱ። ከም ኣካል ናይቲ ጥዕና ጥሪት ብምውሓስ ምህርተን ንምብርካት ዝግበር ጻዕሪ፣ ኣብ ንኡስ ዞባ ድገ ንዝርከባ ጥሪት ክታበት ግዳማውን ውሽጣውን ሕማማት ይወሃብ ኣሎ። ዕላማ ናይቲ ብቐንዱ ኣብ ጠለ በጊዕ ዘተኮረ ክታበት፣ ብሰንኪ ዝተፈላለዩ ሕማማት ንዝስዕብ ጥዕናዊ ጸገም ንምግታእ ምዃኑ ዝጠቐሰ ሓኪም እንስሳ መንእሰይ ሃብቱ ወልዱ፣ ኣብቲ ንኡስ ዞባ ኣስታት 40,000 ዝኾና ጠለ በጊዕ ንምኽታብ መደብ ከም ዘሎ ገሊጹ። ወነንቲ ጥሪት ኣብ ዝሃብዎ ሓበሬታ፣ ሳላቲ ብቐጻሊ ዝካየድ ዘሎ ናይ ክታበት መደብ፣ ጥዕና ጥሪቶም ኣብ ጽቡቕ ከም ዘሎ ብምሕባር፣ ዝወሃብ ዘሎ ክታበት ዝጸንሖም ስኽፍታታት ኣብ ምውጋድ ልዑል ተራ ከም ዘለዎ ኣብሪሆም። ኣብ ንኡስ ዞባ ዓዲ ቀይሕ ኣባላት ጨናፍር ሚኒስትርታት ህግደፍ፣ ኣመሓደርቲ ከባቢ፣ መራሕቲ ሃይማኖትን ህዝብን ኣብ ዝተረኽብሉ መሰላት ቆልዑ እትከታተል ሽማግለ ቆይማ። ኣብቲ ንምቋማ ዝተኻየደ ኣኼባ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ብርሃነ እያሱ ኣብ ዘስምዖ ቃል፣ ብልጽግቲ ሃገር ንምህናጽ እነካይዶ ጻዕሪ ብኣብ ህጻናት እንገብሮ ወፍሪ ከም ዝልካዕ ብምጥቃስ፣ ብክብርታት ሕብረተሰቦም ብግቡእ ዝተኾስኮሱ ጥዑያት ህጻናት ንምህናጽ ናይ ኩሉ ዜጋ ጻዕሪ ዝሓትት ምዃኑ ኣስሚሩሉ። ካብ ማእከላይ ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን መንእሰይ የማነ ነጋሽ ብግዲኡ፣ ህጻናት ብባህርያቶም ተነቀፍቲ ስለ ዝኾኑ፣ ጉዳዮም ብምክትታል ንዝበለጸ ረብሓ ምስራሕ ቀንዲ ዕላማ ሽማግለ መሰላት ቆልዑ ምዃኑ ጠቒሱ፣ እታ ዝቖመት ሽማግለ ህጻናት ዘድልዮም ክንክን ንክረኽቡ ምክትታል፣ ብባህልን ልምድን ተኾስኪሶም ንክዓብዩ ምጽዓር፣ ከምኡውን ካብ ዝኾነ ኣካላውን ስነ ኣእምሮኣውን በደላት ነጻ ንክኾኑን ጥዕንኦም ንክሕሎን ጎስጓሳትን ጻዕርታትን ምክያድ ዘጠቓልል ዓበይትን ወሰንትን ንጥፈታት ይጽበይዋ ከም ዘለዉ ኣብሪሁ። ኣብ መወዳእታ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ኣቶ ሃይለ ገብረሚካኤል፣ እቲ ቀንዲ ዕላማ ብቑዕ ዜጋ ምህናጽ ስለ ዝኾነ፣ ነፍሲ ወከፍ ኣባል ሕብረተሰብ ኣብ ቆልዑ ስሩዕ ምክትታል ንምግባርን ፍቕርን ሓልዮትን ንምልጋስን ኣበርቲዑ ክሰርሕ ጸዊዑ። ንጥፈታት ያታዊ ስፖርት ከም ኣካል ሃገራዊ ስፖርት ንምምዕባሉን ውዳበን ውህደትን ኩሎም መሻርኽቲ ኣካላት ንምርግጋጽን መስራቲ ጉባኤን ምርጫ ኣካየድቲ ፈደረሽንን ያታዊ ስፖርት ኤርትራ ብ31 ጥቅምቲ ተቓኒዑ። ኣብቲ ወከልቲ ዞባታት ምስቲ ስፖርታዊ ንጥፈት ምትእስሳር ዘለወን ሚኒስትርታት፣ ሃገራዊ ፈደረሽናት፣ ኮሚቴ ኦሎምፒክ፣ ካልኦት መሻርኽቲ ኣካላትን ዕዱማት ኣጋይሽን ዝተረኽብሉ ኮሚሽነር ስፖርት ኤርትራ ኣምባሳደር ዘመደ ተኽለ ብዘስምዖ ቃል፣ ያታዊ ስፖርት ኣብ ዝተፈላለዩ ኣጋጣሚታት ብዝተፈላለዩ ውዳበታት ንባህልን መንነትን ሕብረተሰብ ኤርትራ ብዘንጸባርቕ ኣገባብ ክካየድ ምጽንሑ ብምጥቃስ፣ ነቲ ዝጸንሐ ሃብታም ያታዊ ውርሻ ዝነበሮ ብልጫታትን ሕጽረታትን ብደቂቕ ገምጊምካ ብዝለዓለ ውዳበ ብምሕያል ኣካል ሃገራዊ ስፖርት ንምግባሩ ውህደትን ምምልላእን ኩሎም መሻርኽቲ ኣካላት ኣገዳሲ ምዃኑ ኣስሚሩሉ። ኣብቲ ጉባኤ በብዞብኡ ክካየድ ንዝጸንሐ ውዳበን ንጥፈታትን ያታዊ ስፖርት ዝምልከት ጸብጻባት ክቐርብ እንከሎ፣ ኣብ ውሱን ጽምብላትን ኣጋጣሚታትን ተሓጺሩ ከም ዝጸንሐ፣ ኣብ መጻኢ ግን ከም ካልኦት ዓይነታት ስፖርት ንምምዕባሉን ናብ ወለዶታት ንምስግጋሩን ብደረጃ ሃገር ፈደረሽን ክቐውም ኣገዳስን እዋናውን ኮይኑ ስለ ዝተረኽበ፣ ንዝመጽእ 4 ዓመታት ንንጥፈታት ፈደረሽን እትመርሕ ትሽዓተ ኣባላት ዝሓቖፈት ኣካያዲት ኣካል ተመሪጻ። ኣብ መዛዘሚ እቲ ጉባኤ ኮሚሽነር ስፖርት ኤርትራ ኣምባሳደር ዘመደ ተኽለ፣ እታ ተመሪጻ ዘላ ኣካያዲት ኣካል ዕዉትን ውጽኢታውን ስራሕ ንምብርካት ኣብ እተካይዶ ኩሉ መዳያዊ ንጥፈታት ደገፍን ምትብባዕን ኮሚሽን ስፖርት ከም ዘይፍለያ ኣረጋጊጹ። ዝኸበርኩም ተኸታተልቲ፣ ሎሚ ምሸት ዝተዳለወ ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ድሕሪ እዚ ሓጻር መሰጋገሪት ሃገራዊ ዜናታት ሒዝናልኩም ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም።